ዝኸበርኩም ሰማዕትና፣ ንሎሚ ዓርቢ ንግሆ ዝተዳለወ ዜና እንሆ። ንምክትታልኩም ብኣኽብሮት ዝዕድም ዳናይት ተስፋዝጌ። በርእስታቱ ክፍልም። ኣብ ደቡባዊ ቀይሕ ባሕሪ ወፍሪ መጥባሕቲ ሓበላ ዓይኒ ተኻይዱ። ኣብ ንኡስ ዞባ ሞልቂ መስርሕ መለሳ መሬት ብጽቡቕ ተተግቢሩ። ኣብ ንኡስ ዞባ ሓመልማሎ ተሳታፍነት ኣብ መኣዲ ትምህርቲ ዕብየት ኣመዝጊቡ። ሩስያ 200 ሓደስቲ ሚሳይላት ንፈተነ ከተቕርብ ምዃና ሓቢራ። ኣብ ፊሊፒንስ ብዕልቕልቕን ምህማም መሬትን ናይ ዝሞቱ ሰባት ቁጽሪ ልዕሊ 90 በጺሑ። ዝርዝራት ዜና። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣብ መላእ እቲ ዞባ ወፍሪ መጥባሕቲ ሓበላ ዓይኒ ኣካይዱ። ሓኪም ዓይኒ መንእሰይ ገብረ ሃይለ ሚካኤል ብዛዕባ እቲ ወፍሪ ንኤሪና ኣብ ዝሃቦ ሓበሬታ፣ ኣቐዲሙ ኣብ ልዕሊ 300 ናይ ሓበላ ጸገም ዝነበሮም ሰባት መርመራ ከም እተኻየደ፣ ን170 ካብኣቶም ድማ ዕዉት መጥባሕቲ ከም እተገብረሎም ገሊጹ። ነቶም ኣብ ርሑቕ ከባቢታት ዝነብሩ ተጠቀምቲ ንምግባር ብዝወጸ መደብ፣ ብደረጃ ንኡስ ዞባ ኣራዕታ ኣብ ኮማዊ ሆስፒታል ጢዖ፣ ብደረጃ ንኡስ ዞባ ማእከል ደንካልያ ኣብ ኮማዊ ሆስፒታል ዕዲ፣ ኣብ ንኡስ ዞባታት ደቡብ ደንካልያን ዓሰብን ንዝነብሩ ድማ ኣብ ከተማ ዓሰብ መርመራታትን መጥባሕትን ከም ዝካየድ ከም እተገብረን ኣዝዩ ውጽኢታዊ ምንባሩን መንእሰይ ገብረ ብተወሳኺ ሓቢሩ። ሓበላ ዓይኒ ብሰንኪ ዕድመ ዝፍጠር እኳ እንተኾነ፣ ነጸብራቕ ጸሓይን ባሕርን ኣብ ዓይኒ ዝፈጥሮ ጸገም እውን ቀሊል ስለ ዘይኮነ፣ ንሱ ዝጠንቁ ሓበላ የጋጥም ከም ዘሎ ብምጥቃስ፣ ኣብቲ እዋን መርመራ ረኽሲ ዓይንን ጸቕጢ ዓይንን ንዝተራእዮም መድሃኒት ከም እተዋህቦም ኣረዲኡ። መንእሰይ ገብረ ኣብ መወዳእታ በብእዋኑ ዘካይድዎ መጥባሕቲ ሓበላ ዓይኒ፣ ሃገራዊ መደብ ምክልኻል ዑረት ኣብ ምዕዋት ልዑል ደገፍ ከም ዘለዎ ብምግላጽ፣ ኣብ መጻኢ እውን ተመሳሳሊ ወፍሪ ከካይዱ ምዃኖም ኣብሪሁ። ምምሕዳር ንኡስ ዞባ ሞልቂ ኣብ 2018 ከተግብሮም ካብ ዝወጠኖም ዓበይቲ መደባት ዝነበረ መስርሕ ምድልዳል ናይ ሕርሻ መሬት ብጽቡቕ ከም እተተግበረ ተሓቢሩ። እዚ ዝተገልጸ ንጥፈታት ናይቲ ንኡስ ዞባን ዝተሰላሰለ ዕማማትን ንምግምጋም ኣብ ዝተኻየደ ኣኼባ እዩ። ኣመሓዳሪ ንኡስ ዞባ ሞልቂ ኣቶ ዘርኣይ በርሀ፣ ኣቐዲሙ ዝተኻየደ ጎስጓሳት ኣብ ምብራኽ ንቕሓት ህዝብን ጽፈት ትግባረ ናይቲ መደብን ዓቢ ኣስተዋጽኦ ከም ዝነበሮ ኣብሪሁ። ብዘይካዚ፣ ናይ ኣገልግሎት ግዜኦም ዘብቅዑ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ንምትካእ ዝተኻየደ ምርጫታት እውን ብዓወት ከም እተሰላሰለ ኣብሪሁ። ተሳተፍቲ ብወገኖም፣ ባህሊ ሓባራዊ ዕዮ ብምምዕባል ተረኺቡ ዘሎ ናይ ሰላም ሃዋሁ ኣብ ረብሓ ህዝብን ሃገርን ንምውዓል ብትግሃት ክዓዩ ዘለዎም ቅሩብነት ኣረጋጊጾም። ኣብ ዞባ ዓንሰባ ንኡስ ዞባ ሓመልማሎ ተሳታፍነት ኣብ መኣዲ ትምህርቲ ምስ ናይ ዝሓለፈ ዓመት ብምንጽጻር ዕቤት ከም ዘመዝገበ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ጃብር ኢብራሂም ገሊጹ። እዚ ዝተገልጸ ኣብቲ ንኡስ ዞባ ካብ ዝርከባ 17 ኣብያተ ትምህርቲ ንዝተዋጽኡ 60 መምህራን፣ ርእሰ መምህራንን ሱፐርቫይዘራትን ኣብ ዝተረኽብዎ ናይ ሓደ መዓልቲ ስልጠና እዩ። ኣብቲ ንኡስ ዞባ ካብ ቅድመ ትምህርቲ ክሳብ ካልኣይ ደረጃ ዝመሃሩ 3142 ደቂ ኣንስትዮ ዝርከብኦም 6725 ተምሃሮ ከም ዘለዉ ዝሓበረ መምህር ጃብር፣ ኣብ መደብ ዓረዮ ዝሳተፉ ሓዊስካ እቲ ቁጽሪ 7750 ከም ዝበጽሕ ኣብሪሁ። ንመምህራን ዝወሃብ ኣብ ምርግጋጽ ብቕዓት ተምሃራይ ዘተኮረ ስልጠና ጽቡቕ ውጽኢት ይርከቦ ከም ዘሎ ጠቒሱ ድማ፣ ኣብ ውጽኢት ተምሃሮ ብሓፈሻ ኣብ ሃገራዊ መርመራ ሻምናይ ክፍሊ ዝተመዝገበ ድማ ብፍላይ ምስ ወለዲ፣ ኮሚተ መምህራንን ሱፐርቫይዘራትን ዝካየድ ርክብ እውን ዝምስገን ፍረ ይርከቦ ከም ዘሎ ሓቢሩ። ኣቦ ወንበር ማሕበር መምህራን ጨንፈር ዞባ ዓንሰባ መምህር ክብሮም ገብረዝጊ ብወገኑ፣ ማሕበር ዓቕሚ መምህራን ብምሕያል መስርሕ ምምሃርን ምስትምሃርን ንምድንፋዕ ዝውድቦ ስልጠና ብዝለዓለ ከም ዝደፍኣሉ ገሊጹ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ወተሃደራዊ ዓቕማ ንምጉልባት ትሰርሕ ዘላ ሩስያ፣ ኣብዚ ዓመት እዚ 200 ሓደስቲ ዘመናውያን ሚሳይላት ንፈተነ ከተቕርብ ምዃና ሓቢራ። እቲ ውጥን መቐጸልታ ናይቲ ኣጽዋር ብዓይነትን ብዝሕን ንምዕባይ ዝካየድ ዘሎ ጻዕሪ ምዃኑ ሚኒስትሪ ምክልኻል እታ ሃገር ብቕድሚ ትማሊ 2 ጥሪ ኣፍሊጡ። እዚ ሓድሽ ቴክኖሎጂ ኣጽዋር ክሳብ 500 ኪሎ ሜተር ንዝረሓቐ ዕላማ ክሃርም ዝኽእል ኣብ ርእሲ ምዃኑ፣ ልክዕነት ናይ ምልላይ ዝለዓለ ብቕዓት ከም ዘለዎ እቲ ሚኒስትሪ ወሲኹ ገሊጹ። ስግኣት ኪዳን ሰሜን ኣትላንቲክ ኔቶ ከም ዘለዋ እትገልጽ ሩስያ፣ ኣቐዲማ ልዕሊ ፍጥነት ድምጺ ክውንጨፍ ዝኽእል ሚሳይል ከም ዝፈተነት ጸብጻባት የረድኡ። እዚ ሩስያ ተርእዮ ዘላ ገስጋስ ነቲ ኪዳን ከቕስኖ ከም ዘይክእል ዝሕብሩ ወተሃደራውያን ተንተንቲ፣ ተመሳሳሊ ወተሃደራዊ ንጥፈታት ከካይድ ከም ዝኽእል ይእምቱ። ሩስያን ኔቶን ብጉዳይ ዩክሬን፣ ሶርያን ካልእ ጂኦፖለቲካዊ ጉዳያትን ከም ዘይተቓደዉ ጸብጻባት ይሕብሩ። ኣብ ሰፊሕ ከባቢታት ፊሊፒንስ ተኸሲቱ ብዘሎ ሓደጋ ዕልቕልቕን ምህማም መሬትን ናይ ዝሞቱ ሰባት ቁጽሪ ናብ ልዕሊ 90 ክብ ከም ዝበለ ጸብጻባት ሓቢሮም። በቲ ገና ዝቕጽል ዘሎ ባህርያዊ ሓደጋ ኣማኢት መንበሪ ኣባይቲ ብምዕናዉ ዓሰርተታት ኣሽሓት ካብ ቤት ንብረቶም ከም እተመዛበሉ እዮም እቶም ጸብጻባት ብተወሳኺ ዝሕብሩ። ክኢላታት ሜትሮሎጂ እቲ ሓደጋ ነዚ ሰሙን እዚ ክቕጽል ከም ዝኽእል ብምሕባር፣ ኩሉ መዳያዊ ክሳራታት ክዛይድ ተኽእሎ ከም ዘሎ ኣሚቶም ኣለዉ። ኣብ ፊሊፒንስ ዓመታዊ ብገምጋም 20 ህቦብላዊ ማዕበላት ከም ዘጋጥም ዝሕብሩ ጸብጻባት፣ ብሰንኩ ሰብኣውን ንዋታውን ክሳራታት ከም ዝወርድ ይጠቕሱ። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ኣብ ደቡባዊ ቀይሕ ባሕሪ ወፍሪ መጥባሕቲ ሓበላ ዓይኒ ተኻይዱ። ኣብ ንኡስ ዞባ ሞልቂ መስርሕ መለሳ መሬት ብጽቡቕ ተተግቢሩ። ኣብ ንኡስ ዞባ ሓመልማሎ ተሳታፍነት ኣብ መኣዲ ትምህርቲ ዕቤት ኣመዝጊቡ። ሩስያ 200 ሓደስቲ ሚሳይላት ንፈተነ ከተቕርብ ምዃና ሓቢራ። ኣብ ፊሊፒንስ ብዕልቕልቕን ምህማም መሬትን ናይ ዝሞቱ ሰባት ቁጽሪ ልዕሊ 90 በጺሑ። ዜና ኣብዚ ይፍጸም።